ከመይ ጸኒሑሞ? ዘማን። ሰብኣይ ከመይ ጸኒሑ? ደሓን ዶ ጸኒሑ? ኣይተዋሕጠልካ እንዲ። እዚ ሰብኣይ ለሲ ኮሪ እዩ። እዚ ወዲ ከመይ ጸኒሑ? እዚ መንእሰይ። ሕጂ ዘረባ ኣዛሪብካ። ዋ። ሰሚዐካ ኣለኹ ተኽሊት። ዓንቶይ ትንክፍ ኣቢለ ነይረ። ፍጹም ክበሃል ከሎስ እተን ምስኡ ስዕስዓ ደቂ ኣንስትዮ ይዝከረካ ክብል ጸኒሐ እሞ ስነ ጥበበኛ ሊድያ ኸኣ ኣብ መድረኽ ኣትያ ከተተባብዖ ጸኒሓ። ናይ ብሓቂ። Thank you ሊድያ። Thank you። ንድሕሪት ተመሊስካ ትኸውን ተስፋ ገብር። ኣዘኪርናኻ ዶ? ወይ ኣዘኪራትካ ዶ ነተን ምስኻ ዝነበራ ደቂ ኣንስትዮ? እዋ፣ ማለት ሲ መድረኽ ቁሩብ ከኣ ተላሃይ ክትህልዎ ከላ ወይ ተላሃይ ክትህልዎ ከሎ ዕጽፊ እንድዩ ዝምዕርግ። ስለዚ ሊድያ ከኣ በዛ ዝገበርክያ እውን ጽብቕቲ ስራሕ ክሰርሕኺ ካብ ኩሉ እቲ ደፊርኪ ምድያብ ክብ ስቴጅ፣ ኣነ ፈራሕ ክትመስልኒ ነርኪ። ተባዕ፣ ተባዕ ሳጓ። ብዛዕባ ፍጹም ብዙሕ እዩ ዝበሃል ምሽ? ዓንቶይ ከምኡ ኢልና ነርና። እታ ትስዕስዕ ጻዕዳ በዓልቲ ቤቱ፣ እታ ከም ናይ ሊድያ ቆቢዕ ገይራ ጽብቕቲ ጓል ትስዕስዕ ዝነበረት ድማ ባዕልኹም ክትምልእዋ ኢኹም። ደፊረ ክብላ ኣይክእልን እየ፣ ምናልባት ምስ ሙድ ናይ ፍጹም ዘይትኸይድ ከይትኸውን። ጽቡቕ ኣለኻ ኩነታትካ ፍጹም? ሶፍት ገለ ሒዝካ ኣለኻ? ናይዚ ስፖትላይት እንዲ ደሓን እዩ፣ ደሓን ጸገም የለን። ይቕሬታ ግበረለይ ግን እታ ኣብኡ ትስዕስዕ ጓል ሓፍትኻ እያ ትበሃል፣ ብህይወት እውን የላን እውን ይበሃል እዩ። ኣብዚኣ ሓንቲ ማይክሮፎን ምሃቡለይ ንሊድያ፣ ንስነ ጥበበኛ፣ ከምኡ ጋዜጠኛ ከኣ ስለ ዝኾነት። ሊድያ ኣብዚኣ ክትምልኣላ እያ። ምኽንያቱ ዝኾነ ተዘክሮ ዘለዋ እያ ትመስል ናብ መድረኽ ክትድይብ ከላ። ሓግዝኒ ሊድያ ኣብዚኣ። ክትስእ ድየ ወላ ዘለኹ? ከም ዘለኻዮ። መጀመርያ ቴንክ ዩ ኣብሪሞ ናብዚ ዕድመ ዓዲምካኒ ብምምፀይ። ብዓብዩ ከዓ ንገዲም ስነ ጥበባዊ ፍጹም ዮሃንስ ከምዚ ብህፃነይ ከለኹሲ ኣብ ስክሪን ክርእየካ ከለኹስ መድረኽ ኮይኑ ብግዜ ክንዲ ሰብ ኣኺለ ኣብ ስነ ጥበብ ድዩ ኣብ ጆርናሊዝም ኣበርክቶ ገይረስ ከምዚ ኢልና ገፅ ንገፅ ንረአ ኮይኑስ ኣይሓስብን እየ ነይረ። ኣይመስለንን እውን ነይሩ። ላኪሊ ዕድለኛ እየ ነዚ ኣጋጣሚ ብምብቃዐይ ማለት እዩ። ብመጀመርያ ብጣዕሚ እየ ዕድለኛ። ሓንቲ ካብተን ፍሉይ መዓልቲ ኢለ እየ ከዓ ዝገልፃ እዚኣ። ብምቕፃል ፍሉይ ካብቶም ኣብ ንእስነትና ብፍሉይ ዝዝከሩ ሓደ ስነ ጥበባዊ ኢኻ። ብኩሉ ቮካሊስት፣ ሓዳሚ፣ ሚውዚሽን፣ ኤን ኩሉ እቲ ወላ እታ ቪድዮ ክሊፕ ንባዕላሲ ኣብቲ ግዜ እቲ ቪድዮ ክሊፕ ብዙሕ ዘይፍለጠሉ ዝነበረ ግዜ ኣዝየን ገለፅቲ ዝኾና ምርኢት ኢኻ ተርእየና ነይርካ ማለት እዩ። በቲ ሽዑ one of a kind እየ ከዓ ዝብለካ በዚ ኣጋጣሚ ብልቢ እየ ዘመስግነካ ማለት እዩ። Thank you, thank you። ክብረት ሃበለይ። ናብታ ኣብሪሂሞ ዘለዓላ ፖይንት ክምለስ፣ ብመጀመርያ ንክብሪ ናታ ኢለ እየ ከምዚ ድረስ ገይረ መፅየ ማለት እዩ። ኣብታ ቪድዮ ክሊፕ እዚኣ ሕፍስ ዝበለት ሓንሳብ፣ ሕፍስ ዝበለት ጣቕዒት በጃኹም። ማይ ጋዝ ከዓ ትሰትዩ ኣለኹ። ማይ ጋዝ ከዓ ሓንቲ ብሽመይን ብሽም ፍጹምን። ፍጹም። ዋይን ዶ ክንገብራ? ዋይን ዶ ክንሰደላ? ኖ፣ ደሓን ትወድእ እሞ። ክውድእ፣ exactly። መዕለቢ እሞ ግበረሉ፣ ደሓን እንታይ ከም ዝግባእ ንርእየና ሽዑ። ማዕረ ክንደይ ደርፍታትካ የስተማቕሮ ከም ምንባረይሲ፣ ኣትሊስት፣ ምሽ ኣሎ፣ ኣብታ መደብ ምምፃኢ ዘይተርፈንስ፣ እስከ በቃ፣ እቲ ከም ሰብ ሽማ ይፈልጣን እየ፣ ግን ብጣዕሚ እየ ዝፈትዋ ነይረ። በቃ፣ እቲ ኣከዳድናኣ፣ the way she dress፣ እቲ ኣለባብስኣ ዝነበረ ኣብታ ቪድዮ ክሊፕ ብጣዕሚ እዩ ዝምስጠኒ ነይሩ። ከም ስታይል እውን ጥቀመሉ እየ ወላ ሕጂ። ንዓ ኣብነት እንዳገበርኩ ማለት እዩ። ላኪሊ ከዓ ሎማዓንቲ ዕድለኛ ኮይነ ገይረዮ መፅየ። ኣትሊስት ንዓኻ ንሜሞሪ እውን ክኾነካሲ ኣብታ ስቴጅ ከዓ ደይበ ማለት እዩ። ፅቡቅ። እታ ሕቶ ንኣብርሃም ሪሰንትሊ ምምፃኻ ገለ ምስ ፈለጥኩስ ከምኡ ኢለ ሓቲተዮ ነይረ። እውይ፣ ብዛዕባ እተን ሰለስተ ዋልድ በጃኻ ሕተተለይ። እታ ሓንቲ his wife በዓልቲ ቤቱ፣ እታ ጻዕዳ፣ እታ ሽኮርና ጓል ፍሪዝ ጨጉራ ከዓኒ ሓፍቱ፣ and እታ ሓንቲ ከዓ ካዝኑ ጓል ኣኩኡ ጓል ሓቡ ትኸውን ዝብል ወረስ ኣሎ። And ሓፍቱ ከዓ she passed away ወይ ተጎዲኣ እየ ከዓ ዝብል ዘረባ ሰሚዐስ፣ ሁፍ፣ በጃኻ ናይ ሓቂ ከይትኾንስ እዛ ጉዳይስ ኣጻርየለይ። ሓቂ ድዩ ኢለዮስ፣ እንድዒ ደሓን ምስ ረኸብክዮ ተሓትዮ ገለ መለ ኢልኒ እሞ፣ እቲ ዕድል ረኺበዮ ክሓትት ከዓ በቒዐ ኣለኹ መስለኒ። ኣይኮነትን ትኸውን በጃኻ። ሕማቕ ክስምዓኒ እዩ። ሓቁ እዩ። ኣነ ከማን ሽዑ ግዜ ክሪኣ ከለኹስ ይምንያ ነይረ። ናይ ብሓቂ ብኻ ኣነስ መንእሰይ ኮይነ እዚኣስ ስድራይ ምሰደት ኮላ ገለ እየ ዝብል ነይረ። ፍጹም ንሱ ንዓይስ ማእብየኒ ዶ ገለ እየ ዝብል ነይረ እሞ፣ ይቕሬታ፣ ኣብ ዝተፋረቐ ስምዒት ክትህሉ ትኽእል ትኸውን፣ ግን፣ ደሓን ሊድያ፣ ቴንክ ዩ ነቲ ሕቶ፣ ነቲ ተገዳስነትኪ፣ ናይ መዋእል ፎሎወር ናተይ ምዃንኪ ብልቢ የመስግነኪ። ካልእ እዚ ከምዚ ዓይነት ሩመርስ ነዊሕ እንዲ ጸኒሑ፣ ዋላ ኣብ ገለ ኣጋጣሚ እውን ክገልጾ ፈቲነ ነይረ። ሕጂ ሓንቲ ነገር ንዓይ ትገርመኒ ግን ኣብዛ ጉዳይ እዚኣ፣ ነገር ይጋነን ይፈልጥ እየ። This is natural። ይጋነን። ፍሮም ስክራች ግን ከመይ ገይሩ ዘየለ ነገር ይዝረብ ወይ ይውረ ግን ብጣዕሚ እያ ትገርመኒ። ሕጂ ደሓን እቲ ዝነበረ ኮምቢኔሽን ንኹልኹም ክምልሰልኩም እየ፣ ዋላ ነቲ ካልእ ተዓዛቢ። ንሳተን ብዙሕ ናይ እቲ ኣብ ስራሕ ኢና ተራኺብና እምበር ዝኾነ ዓይነት ናይ ሶሻል ሪሌሽንሺፕ የብልናን። ብዝኾነ መንገዲ ሰለስቲአን ማለት እዩ። ሕጂ እተን ክልተ ኤርትራውያን እየን፣ እታ ሓንቲ ጓል ፔርሻ፣ ኢራን ማለት ጓል ኢራን እያ። ግን ኣብ ሓደ ትምህርቲ ይመሃራ ስለ ዝነበራ ኣብ ሃይ ስኩል ኣጋጣሚ ሓንቲ ካብኣተን ከኣኒ ኣነ ኣብ ሓደ ካልቸራል ሰንተር ሰርሕ ስለ ዝነበርኩ ኣብኡ ገዛውታ ስለ ዝነበረ፣ ኢንተረስት ናይ ኢንስትሩሜንት ናይ ምፍታን ድልየት ነይርዋ። ኣነ ከዓ እታ ዝኽእላ ኢንስትሩሜንት ኪቦርድ እዩ። እዚ ብኡ ኪቦርድ ኣብቲ ናታ ሰዓታት ገለ ኣብቲ ዝነበርኩዎ ናይ ስራሕ ቦታ ምህራጅ ጅምር። ሽዑ ንሕና the same time መደብ ነይሩና ነቲ ቪድዮ ናይ ምስራሕ ማለት እዩ። ሽዑ ሰዓት ሰዓት ከነምፅእ ገለ ምስ ሓሰብና፣ ኦኬ፣ ወላ ሓንቲ ከምዚ ከምዚ ክስዕስዓ ትኽእላ ደርፊ እሞ መሓዙት ክምፅእ ገለ በለ ብኸምኡ ዝመፀ እዩ እቲ ኮምቢኔሽን። ስለዚ ሲ፣ ኩለን ብጥዕነን ኣለዋ። ኩለን ሰዲረን ፈርየን ጸግየን። ይህ ሊድያ። መራ ገራሚ እዩ። ልዕሊ ኩሉስ ኣብ ትዝታ ወይ ንድሕሪት ከይመልሰካ ክብለካ ብምጽንሑስ ፈሪሐ ጸኒሐ ወላ ኣነ እውን ንክዛረብ፣ ኣዝዩ ደስ ዘብል ዜና እዩ። ኣገራሚ እዩ ከዓ። ማለት ሲ ካበይ መፅያታ ዜና እውን ፍልጥቲ ይኮነት እንድያ ክሳብ ሕጂ ብኸምኣ ክትከይድ ጸኒሓ። እንቋዕ ብህይወት ኣለኻ፣ እንቋዕ ከዓ ነዚ ምስክር በቃዕኻ። ልዕሊ ኩሉ ክምልኣልካ እዛ ማይክሮፎን ከይመንጠለኒ ከሎ ማለት እዩ። ዓንተ ወይሲ፣ በይነይ ኮይነ እየ፣ ንበይነይ እየ፣ ብውልቀይ እየ እቲ ሕደማ ወላ እውን እቲ ዜማ ዝሰርሖ ነይረ። ማለት ሰብ ብዓቕመይ እፍትን ነይረ፣ ዝሕግዘኒ ከዓ ስለ ዘይረኸብኩ ኢልካ። ከይተሓገዝካ ከምዚ ዓይነት ብቕዓት ከተንፀባርቕ እንተኽኢልካሲ፣ እንተ ደኣ ሓፈሻዊ ሓገዝ ማለትሲ፣ ዝተዋሃደ ስራሕ በብሞይኡ ሰብ ዘለዎ እንተ ደኣ ኣበርኪትካስ እንታይ ኢና ክንፅበ ደኣ እሞ ማለት እዩ። በዚ ኣጋጣሚስ ብጣዕሚ እየ ሕብንቲ በቲ ብውልቅኻ ዘቕረብካዮ ስራሕ ከምዚ ዓይነት ዕዉት ነገር እንተኾይኑስ ካልእ እውን ክመጽእ እዩ። ስለዚስ፣ ኣጆኻ በርትዕ ማለት ከ። Exactly. Thank you. የቐንየለይ። ያ፣ ክብረት ኣበልና። ነመስግነኪ ስነ ጥበበኛ ከምኡውን ጋዜጠኛ ሊድያ። ጽቡቕ ነገሩ ሎማዓንትስ በይነይ ኣይሓቶን እየ ንፍጹም። ጽቡቕ ነገሩ ማለት እዩ። ምኽንያቱ ብዙሓት ዓበይቲ ስነ ጥበበኛታት በዚ ይርኢ ኣለኹ። በዚ እውን ኣዝየን ንፉዓት ጋዜጠኛታት በዚ ቅድመይ ይርኢ ኣለኹ። ስለዚ ብዙሓት ሓተቲ እዮም ክህልዉኻ ሎማዓንቲ። እንድዒ ትወጾ ዲኻ ኣይትወጾን እዚ ሕቶ ግን እዛ ሕጂ ዝበላ መልሲ ግን ናቱ ደርፊ ተዘክረካ ግደፍ ኣነ ከይጽለል ትብል ደርፊ ሲ ኣብ ርእሰይ ትመጸኒ ጸኒሓ። ምኽንያቱ ሲ ሙድካ ዶ ትኹለፍ? ምኽንያቱ ሲ ከምዚ ሊድያ ትብሎ ጸንሐት በቃ ተሰኪፈ ጸኒሐ ኣነ ናይ ሓፍቱ ገለ ምዃ ደርጋ ዝበዝሐ ክፋል ናይ ህዝብና እውን ደርጋ ዝበዝሐኹም ኣብ ዘለኹም ከምኡ ትፈልጡ ትኾኑ ኢኹም። ሓፍቱ ብህይወት ዘየላ እታ ጻዕዳ ጽቡቕ ትስዕስዕ በዓልቲ ቤቱ ገለ። ሕጂ ኣነ እንታይ ሕቶ ከምጻሉ ሓሲበ፣ ዋ ጻዕዳ በዓልቲ ቤትካ እንተ ደኣ ኮይናስ ከመይ ጌርካ ክትገጥምን ክትዘይምን ዝያዳ ናይ ኤርትራ እሞ ኸኣ ግዜ ትረክብ? ምኽንያቱስ ክትገጥምን ክትዘይምን ክራር ከተልዕልን ሲ ከመይ ጌራ ትጽመመካ ነይራ ዝብል ሕቶ ከምጽኦ ሓሲበ። ኦሬዲ እዛ ሕቶ እዚኣ መዓልቲ ኣኺሉ። ተመሊሳ ማለት። ኦኬ፣ ጽቡቕ። ግን እንታይ እዩ? ሕጂ እንታይ እዩ እቲ ካብቲ ሪያሊቲ እውን ብዙሕ ክትርሕቕ የብልካን እንዲ። ኣብ ስደት ዋላ እንታይ ስደት ነርሕቕ፣ ዋላ ኣብዚ ሲ እቲ ዓብላሊ ዜጋ ናይዚ ሃገር እንድዩ። ምስ ካልእ ዓሌት መስዎ ክገብር ይኽእል እዩ። ዋላ ሓንቲ እዚ ብዙሕ ተኣሽሙ ኣይኮነን። ግን ብሕልፊ ኣብ ስደት ግን እንታይ ይስምዓካ? ዝያዳ ሓላፍነት ይስምዓካ፣ ናይ መንነትካ ናይ ምዕቃብ። ካልኣይ ነገር ከዓኒ ቀጻልነት ናይ ወለዶታትካ ከዓኒ ከም ሓላፍነት ይስምዓካ ማለት። ስለዚ ናይ ካልእ ዓሌት ወይ ካልእ ዜጋ ዝኾነት እንድሕር ሓዳር ጌርካ ወይ ኣብ ውላድ በጺሕካሲ፣ ከመይ ትሕዞ ነቲ ቅድም ንስኻ ብመንነትካ ትሕበንን ንመንነትካ ኸዓ ሓላፍነት ትወስድ ክትከውን ኣለካ ቅድም። ድሕሪኡ ነቲ ዝመጽእ ውላድ ከዓኒ ብኡ መጠን ትረአ። ምክንያቱ ኣብዚ ፌስቲቫላትና ኤርትራዊ ጥራይ ኣይኮነን ዝመጽእ። ኤርትራዊ ምስ ካልእ ዝምድናታት ዘለዎ፣ ሓዳር ዘለዎ፣ ዝወለደ ኣብ ፌስቲቫላትና፣ ኣብ ናትና ፌስቲቫል ዝመጽእ። ሕጂ እዚ ሓደ ዓቢ መራኸቢ ናይ መሐደሲ መንነት ወይ መራጎዲ መንነት ማለት እዩ። ስለዚ ብዙሕ ኣሸጋሪ ጌርናስ ክንወስዶ የብልናን፣ ምስ ካሊእ ዓሌት መውስዎ ምግባር ማለት እዩ። ደስ ሓላፍነት ምሽካም። ቀደም ኣሸጋሪ እዩ ነይሩ መስለኒ ምሽ? ሕጂ ደሓን ዝኸውን ዘሎ እምበር ቀደም እኮ ጓልካ ካልእ ዜጋ ከተምፀልካ ብዙሕ ኣብ ሕብረተሰብና ቅቡል ኣይነበረን። ሕጂ ግን ደሓን እዩ ቅቡል ኮይኑ፣ ምክንያቱ ካልእ እውን ሒዛልካ ክትመፅእ ትኽእል እያ ማለት እዩ። ምስ ዘሎ ግዜ ሲ ሕጂ ቅቡል ንኻል ዝመፅእ ዘሎ ማለት እዩ። ደሓን እዩ ማለት ሲ ዘሎ ጀነሬሽን ከዓ ዝሕብን ጀነሬሽን እዩ፣ ምዕቡል ጀነሬሽን እዩ። ሼፕድ ማለት ሲ ብግቡእ ዝተሃንፀ መንእሰይ ስለ ዝኾነ ሲ ኣይ ብዙሕ እንደይ ዝድነቕ ጀነሬሽን እዩ ብሓፂሩ ማለት ሲ ነዛ ሃገር ዓንዲ ሕቖ ኮይኑ ጠጠው ኣቢልዋ ዘሎ እዚ ጀነሬሽን እዚ እንዲ እዘን ዝሓለፋ ናይ 20 ዓመት ተተዛሪብና ሲ ሓድሽ መንእሰይ፣ ሓድሽ መንእሰይ ዝኾነ ሓላፍነት እናተሸከመ እናኸደ እዩ ዝወዛን። ስለዚ ብዙሕ ደሰክፍሲ የለን ማለት እዩ። ኣጆኻ። ክንደይ ካሴት ኣለዋኻ ፍጹም? ኣልበምስ ማለት እስከ ሰለስተ እየን። ሓንቲ እታ ኣብ 91 ኣብ ልክዕ ኣብቲ ሕልፍ ምስ በለ ናጽነት ዘውጻእክዋ እሳ፣ እሳ እያ መርሓባ ናጽነት ትብል ማለት እዩ። ስለዚ እታ ቀዳመይቲ መርሓባ ናጽነት ትብል ደርፊ ሽዑ እያ ተሰሪሓ ማለት እዩ። ሽዑ ድሕሪ ክንደይ ዓመታት ክኸውን እዩ ማለት ገለ ደሓን ውሱን ዓመታት ኣብ 95 ኣቢሉ ከዓኒ ሕድሪ ትብል ኣልቡም ሰሪሐ። ድሕሪ ካብኡ ቀጺለ ከዓ መተዓቢተይ ማለት እዩ። ስለዚ ሰለስተ ኣልቡም ክኾን ኣለዋ ማለት እዩ። ሰለስተ ኣልቡም እዩ። እዋ። መዓስ ከድካ ንስደት ፍጹም? ዋዕ። እንድዒ እስከ 87 እንዳ ኸይኮ ከምኡ እዩ። ሕጂ ርሒቑ እቲ ግዜ ከማን ክርስዖ ጀሚረ። 87? እዋ። ዳርጋ 36፣ 37 ዓመት ከምኡ ድዩ ዝኸውን? ጌርካ ኣለኻ ኣብ ስደት ማለት እዩ። ኣነ እኳ ኣይቆጽረን እየ፣ ምክንያቱ ስለ ዘሕረቐኒ፣ ግን ንስኻ ሕጂ ተሓስበ ተዘክረኒ ኣለኻ። እምበር ኣይትቆጽሮን ኢኻ። ደሓን እየ፣ ኣይግደሰሉን እየ። በል ክንደይ ኢልካ እየ? 37? እወ። ኣው። ብዙሕ ኢኻ። መንእሰይ ኢኻ። ሽዑ ወዲ ክንደይ ነርካ ትኸውን? ወዲ 5 ዓመት? ደሓን፣ ደሓን፣ ንግደፋ፣ ደሓን። ና፣ ና፣ ኣብዚ ኣሪገ ከይደ ሳኡ ተወሊደ። ስለዚ ነዊሕ ዓመት ኣይተሃገርካ ኣብ ስደት። ደሓን፣ ሎማዓንቲ ትፈታትነኒ እንዲኻ ዘለኻ፣ ደሓን፣ ቀጽል እማ ጥራይ። ዝግ እናበልካ ትኸይድ ትኾን ግን። ስለዚ ወዲ 5 ዓመት ተላውጢኡ ሲ፣ ነታ ሸውዓተ ደመሩላ ወዲ 42 ዓመት እዩ ማለት ሕጂ። ዋ፣ ዋ። እቲ ኣምላኽ ዝሃበኒ ዕድመ ንምንታይ ተጉድለለይ እሞ? ና፣ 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 ኣይኮነን። ኣነ ወዲ 57 ዓመት እየ። ስለዚ I'm proud። ወዲ 57 ዓመት ኮይነ ሕጉስ እየ ብጥዕና ምህላወይ። ስለዚ ዕድመ እውን ጥዕና እዩ እኮ እግዚኣብሔር እዩ ዝበካ። ስለዚ ነታ ዘለኻ ዕድመ ተመስገን ክትብል ኣለካ። ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ። ግደፍ እባ ፍቕረይ ተለመኒ ኣኽሎ በሊ። ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ። ግደፍ እባ ፍቕረይ ተለመኒ ኣኽሎ በሊ። ግደፊ ኣነ ኸይጽለል፣ ዋይ ግደፊ ኣነ ኸየስተማስል። ግደፊ ከይብል ሸለውለው፣ ዋይ ግደፊ ከይሓርር ከይቅለው። ግደፊ፣ ግደፊ ፍቕረይ ግደፊ። ከምዚ ኸማይ ዝረኸበ እንተሎ ምኽሪ ሃበኒ ቀልጢፉ ተሎ። ከምዚ ኸማይ ዝረኸበ እንተሎ ምኽሪ ሃበኒ ቀልጢፉ ተሎ። ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ። ግደፍ እባ ፍቕረይ ተለመኒ ኣኽሎ በሊ። ግደፊ ጸሚዎ እዝነይ፣ ዋይ ግደፊ ፍቕርኺ ምጽለይ። ግደፊ ተሻቒሉ ልበይ፣ ዋይ ግደፊ ንዕንዶር ክእለይ። ግደፊ፣ ግደፊ ፍቕረይ ግደፊ። ከምዚ ዲታ ጻማ ዘፍቀረ ተጎዳኣ ኣይመስለኒ ነይረ። ውይ ውዒሉ ዓዱ ዘይኣቱ ገዛ ኸፊቱ ዘይጸንሖ ናቱ። ይዛረብ ኣሎ ልሳነይ፣ ይነብዕ ኣሎ ዓይነይ። ግደፍ እባ ፍቕረይ ተለመኒ ኣኽሎ በሊ። ግደፊ ሃብኒ ፍሽኽታ፣ እዋይ ግደፊ ናይ ፍቕርኺ ማሕታ። ግደፊ ኩንኒ መባታ፣ እዋይ ግደፊ በኹረይ መፈለምታ። ግደፊ፣ ግደፊ ፍቕረይ ግደፊ። መሪጸኪ ናተይ መሰታ መጀመርታን መወዳእታን። ናተይ ኩኒ ካብ ኮለን ሄዋን መሓልለይ ማሕላ ቃል ኪዳን። ናተይ ኩኒ ካብ ኮለን ሄዋን መሓልለይ ማሕላ ቃል ኪዳን። ግደፊ፣ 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 ግደፊ። ኣነ ኸይጽለል ከየስተማስል ሰብ የብለይን ምስ መን ከዕልል። ቅልቅል በልኒ ኣለኹ በልኒ ኣብ ጥቓይ ቅረቢ ኣዘናግዕኒ። ፀሓይ ዓሪባ ብርሃን ጸጊቓ ለይቲ ሓሊፉ መሊሳ በሪቓ። በይነየ በይነይ፣ በይነየ በይነይ፣ በይነየ በይነይ፣ ሰምነይ የለይ። ግደፊ፣ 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 ኣንቲ ግደፊ። ሳኸደረይቲ ትብል ውይ ውይ፣ ሰላም ለኣኽላ ተልክሐውይ። ቀጣን መዓንጣ ዓይኒ ፈናጅል ገዛ ደለኺ ከነዕልል። ወዛሚ ወዛም፣ ወዛሚ ወዛም፣ ጽበይ ኣለኹ ኣብዛ ግዳም። ካብዘን ሰለስተ ካሴት ምስ ህይወትካ ምትሓዝ ዘለዎ ወይ ምስ ህይወትካ ዝያዳ ምትሓዝ ዘለዋ ስራሕ ኣየንቲ እያ? ማለትሲ እዚኣ ናይ ብሓቂ ንዓይ ከባድ ሕቶ እያ። እንታይ እዩ፣ ንግጥሚ ኣነ ብናተይ እየ ዝዛረብ ዘለኹ፣ ንኹሉ ክውክል ኣይክእልን እየ። ግጥሚ ክትፅሕፍ ኢሞሽናል ክትኮን ኣለካ፣ ብኸብድኻ ክትሓስብ ኣለካ። ኣብዚ ክስማዓካ ኣለዎ ገለ ነገር፣ ካብ ካልእ ሰብ ፍልይ ብዝበለ። ሓዘንቲ ኮይኑ ኣዚኻ ክተስቆርቆሮ ክትክእል ኣለካ፣ ሓጎስቲ ኮይኑ ኣዚኻ ክተራብሖ ክትክእል ኣለካ ንላዕሊ ገጽካ። ሕጂ እዚ ኢሞሽንስ ናትካ ወሳኒ እዩ። ስለዚ ምናልባት ንእሽተይ ነገር ንዓይ ተሰምዐትኒ፣ ግን ከምቲ ዓንተይ ዝገለጽኮ ክትጽሕፎ ከለኻ ግን ዝያዳ ከተግፍሖ ስለ ዘለካ፣ ጸላዊ ክኸውን ስለ ዘሎ፣ ንብዙሕ ሰብ ከኣ ክውክል ስለ ዘለዎ ኢልካ ግን ኣብታት ዝያዳ ዲቴይልስ ትኣቱ ትኸውን። ግን ኣይደነ ኩሉ ምስ ናተይ ህይወት ብገለ ብገለ ይተናኸፍ እዩ። ግን ሙሉእ ብሙሉእ ልክዕ ሽዕኡ ወጥሪ ፈጢሩ ዝፀሓፍክዎ ኢለ ዝዝክሮ ግን የለን። ግን ንዓይ ውክል እዩ፣ ንኸማይ ዝኣመሰለ ህይወት ዘሕልፍ ወይ ክሕልፍ ዝኽእል ከኣ ዝውክል ኮይኑ ይስምዓኒ። ብኸምኡ እዩ እቲ ኣተሓሕዛ ናተይ ሶፋር ማለት እዩ። በዓል መን እዮም ተፃዊቶሞ እቲ ሙዚቃ? ሕጂ ሙዚቃ ኣብቲ ቀዳማይ ብዙሕ ግዜ ምሳይ ዝሰርሐ ክሳብ መጨረሻ ሚምጣዕ እዩ፣ ጊታሪስታ እዩ፣ ኣብ ሽወደን ዝቕመጥ ማለት እዩ። ሽዑ ኣብቲ ካልኣይ እውን ምስ ሚምጣዕ ኮይንና፣ በስ ሽዑ ቁሩብ እቲ ቴክኖሎጂ እውን ሓገዝ ስለ ዝረኸብና ክልቴና ኢና። ኣብ ሳልሳይ ቁሩብ ግፍሕ ዝበለ ኮምቢኔሽን ጌርና፣ ኣትሊስት ሳክስ ቀሪብና፣ ሳክስ ምሳና ክሰርሕ ገይሩ፣ ካብ ርሑቕ ሃገር መፂኡ ከማን ሽዑ ምሳና ሰሪሑ ያሬድ ተስፋይ ኣብዚ ርእየ ኣለኹ መስለኒ። ከመስግኖ እውን ደሊ። ያሬድ ኣብ ሙዚቃ ምፅዋት ጥራይ ደይኮነ፣ ካብቶም ዓንተወይ ሃጓፋት ናተይ ዝመልኡ ዝነበሩ እዩ እውን። ምክንያቱ ዝበልኩም ኣም ፓሲቭ፣ እዚኣ ኣድሚት ምግባር ጥራይ። ያሬድ ከዓ ናይ ምድፋእ፣ ናይ ምትብባዕ፣ ነዚኣ ግበር፣ እዚኣ ግበር፣ እዚኣ ግበር ናይ ምባል ከዓ ባህርያት ነይርዎ። ስለዚ ምስ ያሬድ እውን በቲ ናቱ ምትብባዓት እውን ዳርጋ ብዙሕ ስራሕ ሰሪሕና ኢና። ስለዚ ኣብኡ ያሬድ እውን ሳክስ ሰሪሑ ማለት እዩ። ስለዚ ከምዚ ዝመስል ግን መብዛሕትኡ ብውሑድ ሰብ ስለተሰርሐ፣ ኤኒወይ፣ ኣይ ሆፕ ድሕሪ ሕጂ ዝሓሸ ብዙሕ ሰብ ወይ ብዙሕ ኢድ ዝተሓወሶ ስራሕ ክንሰርሕ ማለት እዩ። ጽቡቕ። ብዙሓት ስነ ጥበበኛታት ክጠቕስዎ ይሰምዐ ንገዲም ስነ ጥበበኛ ያሬድ ተስፋይ። ቅድሚ ሕጂ እውን ኣብ ሓደ መደብ እውን ምስ ተስፋይ መሓሪ ፍሒራ ዘኪርና ነርና። ምስ ብዙሓት ስነ ጥበበኛታት ብፍላይ ምስቶም ኣብ ደገ ዝነበርኩም፣ ካብቶም ምኩራት ሙዚቀኛታት ምዃኑ ብዙሕ ሰብ የዕልል እሞ፣ ሕጂ ያሬድ ተስፋይ በዚታት ኣሎ፣ ቆቢዕ ገይሩ ኣሎ፣ ማይክሮፎን ዝሓዘ ቆቢዕ ዝረኣኻ ሃበለይ። ቆቢዕ ዝረኣየ ተውፅዋ ካበይ ክትረኽቦ? ግጅፍጅፍ ዝበለ። ያሬድ ተስፋይ ካብቶም ገዳይም ስነ ጥበበኛታት እዩ፣ ካብ ቅድሚ ናጽነት ማለት እዩ። ሳክስፎን፣ ዳርጋ ዝበዝሕ ሰብ ብሳክስፎን እዩ ዝፈልጦ ንያሬድ ተስፋይ። ብዙሕ ግዜ እውን ብዙሕ ባንድ ብምቋም ናብ ውሽጢ ሃገር ምስ ብዙሓት ስነ ጥበበኛታት ሒዙ ዝመጸ፣ ምስ ሃገሮም ብዙሕ ሌላ ንክህልዎም ብዙሕ ስራሕ ዝሰርሐ ምኩር ስነ ጥበበኛ እዩ። ሕጂ ግን ብዛዕባ ፍጹም ገለ ክትብለና ኢኻ፣ ስነ ጥበበኛ ያሬድ ተስፋይ። ሕራይ፣ መጀመርታ የቐንየለይ ነዚ ዕድል ዝሃብካና። ፍጹም ኣዝዩ ንፉዕ ታለንትድ ኮምፖዘር እዩ። ሓደ ካብዞም ኣብ ደገ ዓቢ ስራሕ ክሰርሕ ዝጸንሐ ስነ ጥበበኛ እዩ። ፍጹም ነዊሕ ሰሪሕና ክብል ኣይክእልን እየ፣ ግን ኣብ 91 ብፍላይ ካብ 91 92 ኣብቲ መጀመርታ ስነ ጥበብ ናብ ብመንእሰያት ማለት ስነ ጥበብ እቲኦም ዓበይቲ ክበሃሉ ከለዉ በዓል የማነ፣ በዓል ሓጎስ፣ የማነ ባርያ፣ ሓጎስ ብርሃነ ዝዓብለለ ስለ ዝነበረ እቲ ስደት፣ ብፍላይ ቅድሚ 91 እንታይ ነይሩ? ኣብ ደገ ዝነበረ ኤርትራዊ ፍርቂ ሰብ እዩ ነይሩ። ማለት እንታይ ማለት እዩ? እቲ ኣይደንቲቲ ናቱ ኤርትራዊ እንተልካ፣ ኤርትራዊ ክትብል እንተኾንካ ድማ ሳይንቲፊክሊ ከተቕርቦ ክትክእል ኣለካ ወረቐት። ሕጂ እንታይ ማለት እዩ? ኤርትራ ካብ 14 ፕሮቪንስ ናይ ኢትዮጵያ ስለ ትፍለጥ፣ ኣብዚ ሕጂ ሓያል ዝኾነ ናይ ስነ ጥበብ ናይ ፖለቲካል ዲፕሎማሲ፣ ካልቸር ዲፕሎማሲ ክግበር ስለ ዝነበረ፣ እቲ መንእሰይ ዝበሃል ዳይናሚክ ሓይሊ ኤለመንትስ ዘምፀ ሓደ ካብኣቶም ፍጹም እዩ። ሕጂ ክልተ ሰብ እየ ክዝክር። ነቲኦም ወለዶ ናይ ሰለስተ ወለዶ ማለት መላግቦ ናይ ሰለስተ ጀነሬሽንስ ክንብል ከለና ኣብ ስነ ጥበብ እቲኦም ዓበይቲ ኣለዉ፣ በዓል የማነ፣ በዓል ሃይለ ገብሩ፣ እቲኦም መንእሰያት ዝበሃሉ ኣብቲ እዋን እቲ ኣብ 91 ዝመፁ ድማ ፍጹም ዮሃንስ፣ ኣብርሃም ኣፈወርቂ እዮም። ሕጂ እዞም ክልተ ሰብ እዚኦም ድማ ብቐረባ ስለ ዝሰርሕ ነበርኩ፣ ሓደ ናይ ፍጹም እንታይ እዩ፣ ሙዚቀኛ ኮምፖዘር ጥራሕ ዘይኮነሲ፣ ኣብቲ እንታይ ክብል ጸኒሑ፣ ግጥሚ ባዕለይ ዝጽሕፍ፣ ሙዚቃ ባዕለይ ዝጽሕፍ ክብል ከሎ፣ እቲ ኮምቢኔሽንስ ናይ ኤለመንትስ ናይ ስነ ጥበብ ዘማልእ እዩ ማለት እዩ። ይሓስብ፣ ነዚ ክብለካ ዝጸናሕኩ፣ ቅድሚ 91 ፍርቂ ሰብ ዝነበረ ኤርትራዊ ደገ፣ ድሕሪ 91 ምሉእ ሰብ እንተኾይኑ፣ ንዑ ከንጸባርቕ እቲ ዝደርሶ ዝነበረ ኣዝዩ ረቂቕ እዩ። ስለዚ ፍጹም ንፉዕ እዩ። እቲ ተመክሮ ዘሕለፍናዮ ኣብ ስቱድዮ ድማ ሓጺር እኳ ተኾነ ብሓንሳብ ተሰራሕና፣ ግን ሓደ ካብቲኦም ዘድንቖም ክልቲኦም ኣብርሃምን ፍጹምን ካብቲኦም ኣዝዮም ንፉዓት እዮም። ኣብዚ ድማ ከምዚ ኢለ ሕጂ ጽን ኢለ ክሰምዖ ከለኹ ድማ ከምዚ ኢሉ ኣብዚ ክቐርብ ከሎ እቲ ክእለቱ ዝያዳ ከድንፍዕ፣ ዝያዳ ኣበርክቶ ከበርክት ድማ ሓደ ካብቲኦም ብህርፋን ብዓቢ ትጽቢት ንጽበዮ ስለ ዝኾነ ዓቕሚ ድማ ስለ ዘለዎ፣ ስለዚ ፍጹም እንኳዕ ዝረኣና። ኣብዚ ድማ ኣብ ድሮ ፈንቅል ከምዚ ኢልና ክንርእየካ፣ ክንሰምዓካ፣ ክነስተማቕረካ ድማ ሕጉስ እየ። ስለዚ ከም ዝመስል እዚ እዩ ናተይ ትዕዝብቲ። ነመስግነካ ስነ ጥበበኛ ያሬድ ተስፋይ፣ የቐንየልና። ብዙሕ ተዘክሮ ከለኩም መኸዲ ግን ፍጹም ብዙሕ ሕቶ ኣይተብዝሓለይ ዝብለን ዘሎ በዚ ኮይኑ እምበር፣ ብዙሕ ሕቶ ክሓተካ ክእል ነይረ እየ ንያሬድ ተስፋይ፣ ምኽንያቱ ካብቶም ብዕምቆት ዝፈልጥዎ፣ ካብ ግዜ ንእስነትኩም ድማ ዝያዳ ብዙሕ ስራሕ እውን ስለ ዝሰራሕኩም፣ ምናልባት ኣብ መወዳእታ ክትብሎ ትደሊ እንተሎ ግን ናይ መወዳእታ ዕድል ክበካ። እዋ፣ መወዳእታ እንታይ ክብል ዝደልየ ዘለኹ፣ ዋላ ዓንቶይ ናብዚ ሕጂ ክንሪኦ ከለና ሙዚቀኛታት ናህና ኣዝዮም እዮም ዝሕይሉ ዘለዉ። ካልቸራል ዲፕሎማሲ ሓደ ካብቲ ኩላና ንሰርሓሉ ዘለና ጉዳይ ስለ ዝኾነ፣ እዚ ድማ ከም ንስኻ ትገብሮ ዘለኻ ከምዚ ኢልኩም ክትዛረቡ ከለኹም፣ ዓለምና ብስነ ጥበብ ስለ ትፍለጥ፣ ኣብ ጀሜይካ እንተኸይድካ፣ ጀሜይካ ኤክስፖርት ክገብሮ ከለዉ ንሬጊ ሚውዚክ እዮም ከም ኤክስፖርት ዝገብርዎ። ንሕና ድማ ኤርትራውያን ድማ ጽባቐ ኣለና፣ ጽባቐ ናይ መሬት ኣለና፣ ጽባቐ ናይ ሰብ ኣለና፣ ጽባቐ ናይ ታሪኽ ኣለና፣ ጽባቐ ናይ ብዙሕ ነገር ኮምቢኔሽን ስለ ዘለና፣ ስለዚ ብዛዕባ ፍጹም ስለ ንዛረብ ዘለና፣ ፍጹም ኣብ ውሽጢ ሃገር ዘለዉ ድማ ሓያላት ሙዚቀኛታት ድማ ስለ ዝዕዘብ ስለ ዝርኢ ዘለኹ ድማ፣ እዚ ድማ ክሕይል ክዕምብብ ክኽእል ኣለዎ። ከምዚ ዓይነት ድማ ሚድያ ፕሮዳክሽንስ ድማ ንከምዚ ዓይነት ኤለመንትስ ኣምፂኡ ድማ ኣብ ዝለዓለ ደረጃ ክንርኢ ትፅቢተይ እሞኒ። Thank you። ነመስግነካ። Thank you። ኣለዉ ኣብዞም ጥቓኻ እውን ድሓር ክንመጾም ኢና፣ በዓል ዮናታን ገለ ኣለዉ። ፍጹም ካብቶም ንፉዓት ኣዋሃድቲ ሙዚቃ ምዃንካ ብዙሕ ሰብ ይምስክር እዩ። ብዙሓት ስነ ጥበበኛታት እውን ከምኡ ይብሉ እዮም። ንፉዕ ተጻዋታይ ናይ ኪቦርድ ወይ ካብቶም ክኢላ ከስመይካ ዝኽእል ዓይነት ደረጃ ኣለዎ ዝበሉ ሰባት እውን ኣለዉ እሞ፣ ኪቦርድ ኣብ ከመይ ዓይነት ደረጃ ኢኻ ዘለኻ? መዓስ ኢኻ ፈሊጥካዮ ንኪቦርድ? ሓደ እቲ ምሻሎ እቲ ብዙሕ ዝተጋነነ ዓቕሚ ኣለኒ ኢለ ኣይኣምንን እየ ኣነ። ምኽንያቱ ኣብ ዝኾነ ናይ ፍልጠት መኣዲ እናፈለጥካ ምስ ከድካ ኢኻ ከም ደይትፈልጥ ትፈልጥ። ከም ዝኾነ ትምህርቲ ክትመሃር ከለኻ ምሽ ትኸይድ፣ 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 ድሓር መሊስካ ትቕጽል፣ ትቕጽል። ሙዚቃ እውን ከምኡ እዩ። መጀመርያ እተን መፋትሕ ትንክፍ ትንክፍ ዘበልካያ ምናልባት ደቂስካ ትሓድር ትኸውን። ቧ፣ ቀላል እባ እያ ትብላ። ድሓር ግን ናዕሞካ፣ ናዕሞካ ምስ ከድካ ግን ንሕና ዘለናዮ ደረጃን እቲ ናይ ሙዚቃ ደረጃ ብስታንዳርድ ደረጃ ክብጻሕ ዘለዎን ኣዝዩ ርሕቀት ኣለዎ፣ ሓቂ ክንዛረብ እንተኾይና። ግን ብኸመይ በየናይ ፓራሜተር ክትዕቅኖ ኣለካ ኣብ ዝብል ግን ከስርሓካ ዝኽእል ዓቕሚ ኣሎ ኢልካ ጥራይ ኣብኣ ጥራይ ጠጠው ምባል እያ እታ ዝሓሸት እምበር፣ ብዓቕሚ ጋና ደረጃታትና ታሕቲ ኣለዎ እየ ዝብል። ካብኡ ንላዕሊ ከማን ኣብዚ ሃገር ዘለዉ ሙዚቀኛታት ኣዝዮም ብጣዕሚ፣ ብጣዕሚ ንፉዓት እዮም። ኦፍ ኮርስ እቲ ቲም ወርክ እውን ይሕግዞም ስለ ዘሎ። ሓደ ኢንስትሩሜንት እውን ኣሎ። ንዓና ዓቢ ሽግር እንታይ ነይሩና ቀደም? ትምህርቲ ነይሩ እዩ ብዛ ዓዲ እንዳ ፍሳየ። ግን እቲ ኢንስትሩሜንት ከዓ ክህልወካ ኣለዎ፣ ገለ ክህልወካ ኣለዎ፣ ገለ ኣሸጋሪ ነይሩ። ኢንስትሩሜንት ኣብዚ ዓዲ ኣይነበረን ኣብቲ ንሕና ሙዚቃ ጀመርናሉ መጀመርያ ሰማንያታት ማለት እዩ። ሓንቲ ዝነበረትና ኣነ ናይ ናታንን ንፃወተላ ነበርነት ኣብ ገዝኦም፣ ገዝኦም ፊት ፕሪንቺፐ እዩ። እዚ ሕጂ ስካላ ስካላ ናይ ኤዱኬሽን ዘሎ ሓንቲ ብእግርኻ ትርገፅ ነይራ። ሕጂ ዳናጉኻ ስለ ዝርብርብ በብእብረ እንታይ ንገብር፣ ሓንሳብ ናታን ነፍሕ፣ ኣነ ብክሳዱ ኮይነ እየ ዝፃወት፣ ወይ ከዓ ኣነ ነፍሓሉ ከዓ ተነታታ ብእግሪ ዝንፋሕ እዩ፣ ንፋስ እያ ትወስድ። ከምኡ እናገበርና ኢና እቲ ሙዚቃ ጀሚርናዮ ንሕና። ኣብቲ እዋን እቲ ስእሊ ናይ ኪቦርድ ክንርኢ እንድሕር ኣላ ተባሂላ ክሳብ ክንደይ ፍቕሪ ነይሩና ኢና ንኸይድ ንስእሊ ንኽንርኢ ጥራይ። እቲ ሃርድዌር እኮ የለን፣ የለን፣ እቲ ሃርድዌር የለን፣ ስእላ ጥራይ። ሬክላም ማለት ኣድቨርታይስ ናይ ቀደም ዝነበረ ኸውን ካብ ግዜ ጥልያን ገለ መለ ዝመፀ ክኸውን ይኽእል እዩ። ከምኡ ንገብር እንዳ ኢትዮጵያን ዝበሃል ነይሩ፣ በቲ ድሕሪ ካቴድራለ ኣብኡ ኩሉ ግዜ ንኸይድ ንኽንርኢ ጥራይ፣ ግን ኣፎርድ ግን ኣይንገብሮ ኢና ማለት እዩ። ስለዚ ሽዑ ዋላ እቲ ፍቕርን ድልየትን ናይ ሙዚቃ እንተነበረ ሓደ ናይ ኢንስትሩሜንት ፀገም ነይሩ። ካልኣይ፣ ቤት ትምህርቲ እውን ከምዚ ብቐሊሉ ሕጂ ተኣትዎ ኣይኮነን። ምትብባዕ ናይ ወለዲ እውን የለን። ምክንያቱ ከም ሓደ መንእሰይ ኮንካሲ ባዕልኻ ኣፎርድ ትገብሮ ኣይኮነን እቲ ኮስት። ስለዚ ወለድኻ እውን ናትካ ዝምባለ ሪኦም ከተባብዑኻ ኣሎም። ሕጂ ኣብ ኤርትራ ከምኡ እዩ ዘሎ። ወለድኻ ከሎ ጌና ዝምባለታትካ የለልይዎ እሞ ሽዑ በቲ ዝምባለኻ የተባብዑኻ። ሰኣላይ ዲኻ፣ ሙዚቃ ዲኻ ትፃወት፣ ዋላ ካልእ ዲኻ ገለ፣ ሽዑ እቲ ባይታ እውን ከምኡ ስለ ዘይነበረ ማለት። ስለዚ ብሓርኮትኮት፣ ብእዝኒ እናሰማዕኻ እየን እተን ናይ ስራሕ ደረጃ ተበፂሐን። ስለዚ እቲ ናይ ፍልጠት ደረጃ ኣይተበፅሐን፣ ናይ ስራሕ ደረጃ እወ። እሞ ናብ ግደፊ ትብል ጣዕሚ ዜማ ንከይድ። ግደፊ ኣነ ከይፅለል መዓስ እያ ተሰሪሓ? ድሕሪ ሕድሪ እንድዩ። ሕድሪ ኖርማል እቲ ግጥምታት ዋላ ቀዲሙ እውን ተሰሪሑ ክኸውን ይኽእል እዩ። ልክዕ ብልክዕ ኣይዝክሮን፣ ግን ድሕሪ ኣብ 97 ገለ ኣቢሉ እዩ መስለኒ። ሽዑታት 97 ኣብ 98 ዝኽይድ ግዜ ሽዑ እዩ ተሰሪሑ። ሕጂ እውን እንታይ ሽሙ እዩ እቲ ግደፊ ክትብል ከለኻ እንታይ ማለት እዩ? ኣይትጨክኒ ማለት እዩ። ሕጂ ኣይትጨክኒ፣ ሕለይ፣ ንስኺ ኢኺ ዘለኽኒ፣ ንስኺ ሽምዓይ፣ ንስኺ መብራህተይ፣ ወይ ከዓ ንስኺ ኢኺ ትኣልየኒ፣ ብዘይ ብኣኺ የለን መሬት፣ የለን ህይወት ማለት እዩ። ከምኡ ጌርካ ምስ ሓሰብካ ኢኻ ነቲ ግጥሚ ሽዑ ግደፍ እባ፣ ግደፍ እባ። በስ ትልምን ኢኻ ዘላ፣ ተዘግዚካ ኣለኻ ማለት እዩ። ተዘግዚካ ኣለኻ፣ ከፊእካ ኣሎ ማለት። ማዕረ ክንድኡ ቧዕቧዕ ክብል ከሎ ወድስ ጓል ከመይ ይስምዓ ኸውን ትብል? ቧዕ፣ ናታተን ከማን ግዲ ዝኸውን እንታይ ኢታ፣ ከመይ ይኽን? ግደፊ ኣነ ከይፅልል ግዳ ትብላ ከለኻ ሲ? ኖ፣ ፍቕሪ ባላንስ ተለውካ ዋላ ሓንቲ ሽግር የለን። ኣንባላንስድ ምስ ዝኸውን እዩ ኩሉ ግዜ፣ ከምዚ ዓይነት ትሩብለንስ ዝፍጠር። ማለት ሓዲኻ ኣይቀስንን፣ ሓደኻ ግዳሽም፣ ግን ሚዛን ተሒዙ ዋላ ሓንቲ ሽግር ስለ ዘየለ፣ መብዛሕትኡ ከዓ ከምኡ ስለ ዝኾነ፣ ደሓን እዩ። ከምዚ ናሽናል ፕሮብሌም ጌርናስ ኣይንግለጾ። ፍጹም፣ ንዓይ ማለት እዩ። ሰናብራዊ እቲ ግጥምታቱ ኬፍ ኣለዎ ምሽ? ከምዚ ግደፊ ከይጽለል ሓንቲ ደርፊ ናላ ድሓር ክመጻ ኢና ሰደቓ ዓይነኻ ትብል። ካህን ጸውሒ፣ ኣባት ነብሰይ ገለ ጸሎት ደጊሞም ገለ ምሽ ኣሎ? ምውጻእ ኣብይዎም ቧዕ። ከመይ ዝበለ እንታይ ዝበሃል ሒዝዎ ገለ ኢኻ ትብል። ሕጂ እቲ ኣባሃልኡ ገለ ኬፍ ኣለዎ። ድሓር ኮኸበይ እውን ትብል ነርካ፣ ትመርጸን ዲኻ መርጻ፣ መተዓቢተይ እውን ብዓብዩ። ድሓር ክንመጾ ኢና። ከመይ እዩ እዚ ግጥሚ በይኑ እዩ ዝፍልፍል? ኣበይ ዲኻ ዓቢኻ? ማለትሲ ምስ ፍቕሪ ጥቡቕ ዝኾነ ዝምድና ድዩ ዘለካ? ካልእ ቃል ዘይትረኽበላ እዛ ዘረባ፣ እዛ ዓድኻ። እንታይ ኢኻ ክትብል ደሊኻ እሞ? ኖ፣ ዋላ ሓንቲ ማለትሲ ሓደ እንታይ እሞ ተፈጥራዊ ነገር ኮይኑሲ ኣብቲ ትሓልፎ ዕድመታት ኣብቲ መሳልል ናቱ ኣጋጣምታት ኣሎ እንዶ። ሕጂ ኩሉ ግዜ ከዓኒ ዝሓሰብካዮን ተመነኻዮን ይሰልጠካ ማለት ኣይኮነን። ስለዚ ኣብ ደይሰልጠካ ግዜ ቁሩብ ሚኒን ዓይነቱ ወይ ናይ ቁዘማ ግጥሚ ትጽሕፍ፣ ኣብ ዝሰልጠካ ከዓኒ ከም በዓል ኮኾበይ፣ ከም በዓል ሰደቓ ዓይነይ ትደርፍ ማለት። ስለዚ ሲ ባልባል ተብል ዓዲ። ማለት ሲ ዝተፈላለየ እዋን ዝተፈላለየ ኩነታት ነናቱ ስለ ዘለዎ ማለት እዩ። ግን ደሓን እዩ። ስፐሲፊክሊ ግን ከምዚ ብዙሕ ተኣሽሙ ይኮነ። ኮኾበይ ትብል ጣዕመ ዜማ ኣላ። ዳርጋ ኣብ ብዙሕ መርዓታት እውን ትድረፍ እያ ኮኾበይ። ዳርጋ ሰንበት ሰንበት ኣብ መርዓ ከድካስ ናይ ቶርታ መድረፊት እያ ትኸውን። ይቕሬታ ግበሩለይ፣ ኣብዚ መርዓውቲ ይርኢ ኣለኹ። መርዓውቲ ኣለኹም ዶ? ሰለሙን ትሪንጎ ቀዳማይ ህይወት ትብሉኒ ኢኹም። ካልኦት መርዓውቲ ኣለኹ ዶ? ኣብዚ ቀረባ መዓልታት ዝተመርዓኹም፣ ኣብ መርዓኹም ኮኾበይ ዝተደርፈትልኩም ደረፍቲ፣ ባ መርዓውቲ መጻምድቲ ኣለኹም ዶ? እስከ ብዘይ ስክፍታ እንተለኹም፣ ምኽንያቱ ብዙሓት መርዓውቲ ከም ዘለኹም በዚ ሕሹኽ ኢሎም ኣለዉ እሞ፣ ኣብ መርዓኹም ኮኾበይ ዝተደርፈትልኩም ኣብዚ ቀረባ መዓልታት ዝተመርዓኹም መርዓውቲ ኣለኹም? ኣለኹም ምሽ? በዚ ኣለዉ። መርዓዊ፣ መጀመርያ እንኳዕ ሓጎሰካ። ቴንክ ዩ፣ ቴንክ ዩ ኣብራሂም። መዓስ ተመርዒኹም? ቅድሚ ክንደይ? ጃንዋሪ 14። ክንደይ? ክልተ ሰሙን ጌርና ሕጂ ማለት። ቅድሚ ክልተ ሰሙን። ቅድሚ ክልተ ሰሙን። ኮኾበይ ትብል ደርፊ ተደሪፋ ነይራ ሽዑ? ኮኾበይ እኮ ኣይተደርፈትን፣ ዘኑባ ግን ተደሪፋ ነይራ። ዘኑባ ተደሪፋ ነይራ። ፍጹም ባዕሉ ሽዑ መጺኡ ነይሩ። ሽዑ ደሪፋ ዶ ኸውን ፍጹም? ፍጹም ከይኸውን። ኣይኮነን። ኣይኮነን። በል ንእግረ መገድኻ ርሑስ ጋማ እሞ እንታይ ጦብላሕታ ኣለካ ኣብ ደርፍታት ናይ ፍጹም? ኣብ ደርፍኻ፣ ኣብ መርዓኻ ናይ ደርፉ ናይ ፍጹም ተደሪፋ ነይራ። ስለዚ በዚ ኣጋጣሚ ትእወድ እንዲኻ። ቴንክ ዩ። መጀመርያ ኣብ ከምዚ ኣጋጣሚ ክሪኦ ትጽቢት ኣይነበረንን፣ ግን ብጣዕሚ ደስ ዝብል እዩ። ቅድሚ ክልተ ሰሙን ብደርፉ ሳዕሲዕና፣ ሕጂ ኸኣ ብኣካል ደስ ዝብል ሜሞሪ ብጣዕሚ። ኣጆኻ ኣይሰከፍ፣ ማይክሮፎን ኣቕርብ ኣብላ። ወይስ ገዓት ኮ ይዓብስ እዩ ምዃኑ ሓቅኻ ኢኻ። ነመስግነካ፣ የቐንየልና። ቴንክ ዩ፣ ቴንክ ዩ። ብቐዳማይ ብደርፍታትካ፣ ሕጂ ድማ ብኣካል ምሳኻ ምህላውና ደስ ይብለና ብለው። ስለዚ ኮኾበይ ካብተን ኣዝየን ጥዑማት ደርፍታት እየን። ድሓር ብዛዕባአን ገለ ክትብለኒ ኢኻ። ናብ መድረኽ ንሙዚቀኛታት ድማ ናብ መድረኽ ብኽብሪ ንዕድም ኣለና። ኮኾበይ፣ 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 ኮኾብ ዕድለይ፣ ኢኺ ህይወተይ፣ መላኺት ልበይ፣ ፍታሕ ሽግረይ። ኮኾበይ፣ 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 ኮኾብ ዕድለይ፣ ኢኺ ህይወተይ፣ መላኺት ልበይ፣ ፍታሕ ሽግረይ። ኮኾበይ፣ ኮኾበይ፣ እወ ልዕሊ ኩለን። ኮኾበይ፣ ሽመተይ ኢኺ ብኣኺ ሕበን። ኮኾበይ፣ ምብራቕ ምዕራብ ኢለ ደቡብ ሰሜን። ኮኾበይ፣ ዝኾርዓልኪ ኮኾብ ኢኺ ካልእ የለን። ኮኾበይ፣ ዝኾርዓልኪ ኮኾብ ኢኺ ካልእ የለን። ኮኾበይ፣ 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 ኮኾብ ዕድለይ ኢኺ ህይወተይ፣ መላኺት ልበይ፣ ፍታሕ ሽግረይ። ኮኾበይ፣ ምውቕቲ ኢኺ ላዛ ናይ ናብራ። ኮኾበይ፣ ወረጃ ኢኺ ብዙሕ ቁም ነገራ። ኮኾበይ፣ ጠዋሪት ጋሻ ኣደ ሓዳራ። ኮኾበይ፣ ፈታዊት ሰብ ጠርናፊት ወይ ኣላይ ስድራ። ኮኾበይ፣ ፈታዊት ሰብ ጠርናፊት ወይ ኣላይ ስድራ። ኮኾበይ፣ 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 ኮኾብ ዕድለይ፣ ኢኺ ህይወተይ፣ መላኺት ልበይ፣ ፍታሕ ሽግረይ። ኮኾበይ፣ ፋኑሰይ ኢኺ ሽምዓ መብራህቲ። ኮኾበይ፣ እፎይታ ኢኺ ሰላም ዕረፍቲ። ኮኾበይ፣ ኮኾበይ፣ ንዓይ ብዘይካ ለይቲ። ኮኾበይ መሪጸኪ ካብ ኩላተን ኮምኪ ሕሪቲ፣ ኮኾበይ መሪጸኪ ካብ ኩላተን ኮምኪ ሕሪቲ። ኮኾበይ፣ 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 ኮኾብ ዕድለይ ኢኺ ህይወተይ፣ መላኺት ልበይ ፍታሕ ሽግረይ። ኮኾበይ ብልጽቲ ኢኺ ሕልፊ ዝያዳ፣ ኮኾበይ ጸዋሪት ኩሉ ሰቲራ ብከብዳ፣ ኮኾበይ መደዓዓሲት ቁጥዓ ቢዳ፣ ኮኾበይ ዋሕስ ኢኺ ኣሕሊፋ ትህብ ስመይ ክሳዳ፣ ኮኾበይ ዋሕስ ኢኺ ኣሕሊፋ ትህብ ስመይ ክሳዳ።